ኣብ ትግራይ ኣብ ዓውዲ ሕርሻ ጥራሕ 50 ቢልዮን ዶላር ዕንወት ከም ዝበጽሐ ተገሊጹ ኣሎ። ኣብ ትግራይ ኣብ ዓውዲ ሕርሻ ኣብ ዝተኻየደ መጽናዕቲ ቢልዮናት ዶላር ብሰንኪ ጆኖሳይዳል ኲናት ዕንወት ከም ዝተፈጸመ ተገሊጹ ኣሎ። ቢሮ ሕርሻን ሃፍቲ ተፈጥሮን ትግራይ ኣብ ህልው ኩነታት ሕርሻን መጻኢ ኣንፈታትን ፕሬዚደንት ግዝያዊ ምምሕዳር ትግራይ ምስ ካቢኔኡ ሓዊሱ ላዕለዎት ኣመራርሓ ካብ ክልል ክሳብ ወረዳ፣ ክኢላታት ሕርሻ፣ ላዕለዎት ትካላት ትምህርትን ማእኸላት ምርምርን ካልኦት መዳርግቲ ኣካላትን ኣብ ዝተረኸብሉ መድረኽ እናተኻየደ ውዒሉ ኣሎ። ሓላፊ ቢሮ ሕርሻን ልምዓት ገጠርን ትግራይ ኣቶ ኣለም ብርሃን ሃሪፈዮም ህልው ኩነታት ሕርሻን መጻኢ ኣንፈታትን ኣመልኪቱ ኣብ ዘቕረቦ መበገሲ ጽሑፍ ከም ዘፈር ቢሮ ሕርሻን ሃፍቲ ተፈጥሮን ትግራይ ልዕሊ 49.8 ቢልዮን ዶላር ዕንወትን ክሳራን ከም ዝበጽሐ ተዛሪቡ። ጥማር ገምጋም ሕሉፍ ዓመትን ስርዕን መበገሲታት ልምዓትን ስግግር ሕርሻን ህልው ኩነታት ሕርሻን ሃፍቲ ተፈጥሮን ስትራቴጂክ ኣንፈታት ልምዓት ምስግጋርን ዓበይቲ ሸቶታት ዓመተ 2018 ዓመተ ምህረት ቀሪቦም ኣሎ። ብሓፈሻ ኣፈጻጽማ መደባት ቢሮ ሕርሻን ሃፍቲ ተፈጥሮን ዞባታት ሰሜን ምዕራብ፣ ደቡብ፣ ማእኸላይ፣ ደቡብ ምብራቕን ምብራቕ ትግራይን ብቕደም ሰዓብ ካብ ቀዳማይ ክሳብ ሓምሻይ ተሰሪዐን ኣሎ። ወረዳታት እንዳባፃሕማ፣ ራያ ዓዘቦ፣ ዛናን ታሕታይ ቆራርን ድማ ብኣፈጻጽማ ቢሮ ሕርሻ ኣብ ቅድሚት ዝተሰርዓ ኮይነን ኣለዋ። ቅድሚ ኲናት 74 ሚእታዊት መግቢ ውሕስንኡ ኣረጋጊጹ ዝነበረ ህዝቢ ትግራይ ድሕሪ ኲናት ናብ 16 ሚእታዊት ምውራድ ድማ እቲ ሓላፊ ገሊጹ ኣሎ። ኣብ ሕሉፍ ዓመታት ዝነበሩ ጥንካረታት ከም መበገሲ ብምውሳድ ኣብ ቀጻሊ ካብቲ ዘጋጠመ ናይ ህልውናን ድሕነትን ሕሉፍ ቁጠባዊ ሃስያ ብምውጻእ ኣብ 21 ክፍለ ዘመን እንታይ ክበልዕ ካብ ዝብል ዘሕፍር የለን። ካብዚ ንምውጻእ ኣመራርሓን ሰብ ሞያን ተሓጋጊዝካ ምስራሕ ይግባእ ኢሉ ኣሎ። እዚ ከምዚ ኢሉ እንከሎ ድማ ዓርሰ ምርኮሳን ምትሕግጋዝን መሰረት ዝገበረ ዳግመ ሕውየት ሕርሻ ምርግጋጽ ዋኒን ኩሉ ትግራዋይ ከም ዝኾነ ድማ ተገሊጹ እዩ። ቅድሚ ጽንተታዊ ኲናት 2119 ትራክተራት ዝነበራ እንትኾና እተን 1999 ማለት እውን 94 ሚእታዊት በቲ ኲናት ተቓጺለን ተወሲደን ሕዚ 415 ጥራሕ ተሪፈን ኣለዋ። እዚ ከምዚ ኢሉ እንከሎ ድማ ኣብ ትግራይ መጠን ድኽነት 70 ሚእታዊት ከም ዝበጽሐ ተገሊጹ ኣሎ። ሓላፊ እቲ ቢሮ ኣቶ ኣለም ብርሃን ሃሪፈዮም ስትራቴጂካዊ ኣንፈታት ልምዓት ስግግር ሕርሻን ሃፍቲ ተፈጥሮን ትግራይ ኣመልኪቱ ኣብ ዘቕረቦ ጽሑፍ ኣብ ጽንተታዊ ኲናት ትግራይ 90 ሚእታዊት ዝነበረ መጠን ድኽነት ትግራይ ሕዚ ናብ 70 ሚእታዊት ከም ዝወረደ ተዛሪቡ። ይኹን እምበር ሕዚ እውን እቲ ዘሎ መጠን ድኽነት ህዝቢ ትግራይ ኣብ ከቢድ ሓደጋ ከም ዘሎ ዘርኢ ከም ዝኾነ ገሊጹ ኣሎ። ቅድሚ ኲናት 74 ሚእታዊት ህዝቢ ትግራይ መግቢ ውሕስንኡ ኣረጋጊጹ ከም ዝነበረ ዘዘኻኸረ እቲ ሓላፊ፣ ቅድሚ ኲናት ትግራይ ውጽኢት ሕርሻ ሰደድ ብምግባር 112 ሚልዮን ዶላር ሸርፊ ወጻኢ ትረክብ ከም ዝነበረትን ሕዚ ግን ናብ 2.6 ሚልዮን ዶላር ጥራሕ ከም ዝወረደ ገሊጹ። ኣብ ሕድሕድ ገዛ ብዝበሃል መልክዑ ዘሎ ድኽነት ረድኤት እንዳተጸበኻ ዝፍታሕ ኣይኮነን ዝበለ እቲ ሓላፊ፣ ስለ ዝኾነ ብጸረ ቃንዛ ዝፍወስ ድኽነት ስለ ዘየለ ብዝተወደበ ኣመራርሓን ህዝብን ብምትሕባር ሕርሻ ትግራይ ናብ ዝለዓለ ደረጃ ንምብጻሕ ምስራሕ ይግባእ ኢሉ። ብሰንኪ ኲናት ካብ ዝበጽሐ ቁጠባዊ ሃስያ ብተወሳኺ ኣብ ድኽነት ዘሎ ኣረኣእያ ትሑት ምዃኑን ብኽነት ሃፍትን ምብዛሕ በዓላትን ቁጠባ ትግራይ ከይዓቢ ከም ምኽንያት ዝጥቀሱ ከም ዝኾነ ገሊጹ። ሙሉእ ዓመታት ዝፈሱ 25 ሩባታት ትግራይ ናብ ጥቕሚ ዘይምቕያር፣ ኣብ ዝለምዑ ከባቢታት ጥራይ ትኹረት ምግባርን ኣብ ቆላ ከባቢታት ዘሎ ሃፍቲ ዘይምጥቃምን እውን ከም ድኽመት ተላዒሉ ኣሎ። ኣብ ከተማ ኣዲስ ኣበባ ንራእሲ ልኡል መንገሻ ስዩም ኣፍልጦ ተዋሂቡ። ራእሲ ልኡል መንገሻ ስዩም ኣብ ዘመነ ሃፀይ ሃይለ ስላሴ ኣብ ትግራይ መስጊድ ንክስራሕ ንዝሃቦ ውሳነ በዚ ዕለት ካብ ማሕበረሰብ እስልምና ናይ ምስገና ወረቐት ተበረኪትሎም ኣሎ። እዚ ሽልማት ዝተዋህበ ኣብ ዙርያ ንጉስ ነጃሺ ዝተሰርሐ ኣርዱ ሲደቅ ዝተሰመየ ሰነዳዊ ፊልም ኣብ ከተማ ኣዲስ ኣበባ ስነ ስርዓት ምረቓ ኣብ ዝተሳለጠሉ እዋን እዩ። ትካል ረድኤት ቢላል፣ ቢላል ኤይድ፣ ጽቡቕ ምስሊ ኢትዮጵያ ኣብ ናይ ዓለም ለኸ መድረኻት ንምጉላህ ብምሕሳብ ኣብ ዙርያ ንጉስ ነጃሽን ነቢ መሐመድን ዝጠመተ ሰነዳዊ ፊልም ንምስንዳእ ከም ዝተበገሰ ገሊጹ። ዕላማ እቲ ስራሕ ኣብ ትግራይ ዝርከብ ተኸታሊ እምነት እስልምና ኣብ ንጉስ ነጃሽ መስጊድ ዝርከቡ ቅርስታት ንክፈልጦም ካብ ምግባር ብዝሰገረ ናብ ረብሕኡ ንክቕይሮ ብዘኽእል መንገዲ ከም ዝተሰርሐ ድማ ዋና ኣሰናዳኢ እቲ መድረኽ ኣሚር ሳሊሕ ተዛሪቡ ኣሎ። ናይቲ ዕለት ናይ ክብሪ ጋሻ ኣማኻሪ ቀዳማይ ሚኒስትር ጉዳያት ምብራቕ ኣፍሪቃ ኣቶ ጌታቸው ረዳ ዝተረኸበ እንትኸውን፣ እምነት እስልምና ኣብ ምስፍሕፋሕ ታሪኽ ነጋሽ ዓብዪ ብፅሒት ከም ዘለዎም ድሕሪ ምግላፅ፣ እቲ ታሪኽ ናይ ኩላህና ታሪኽ እዩ ክብል ገሊጹ። ኣብቲ ስነ ስርዓት ምረቓ ንራእሲ ልኡል መንገሻ ስዩም ኣብ ዘመነ ሃፀይ ሃይለ ስላሴ ኣብ ትግራይ መስጊድ ንክስራሕ ንዝሃቦ ውሳነ ትማሊ ብኢድ ኣቶ ጌታቸው ረዳ ካብ ማሕበረሰብ እስልምና ናይ ምስጋናን ኣፍልጦን ወረቐት ተበርኪትሎም። ቱርኪ ብሽም ልምዓት ናብ ሶማል ብምእታው ወሰንቲ ትካላት ብምቁጽጻር ንሶማል ናብ ውክልና ትቕይራ ከም ዘላ ተገሊጹ ኣሎ። ቱርኪ ብኣሽሓት ዝቑጸሩ ወተሃደራት ሶማልያ ብምስልጣን መዕርፎ ነፈርቲ፣ ወደባት ብምኽፋት ኣብ ውሽጢ ፍርቂ ዘመን ፈላማይ ናይ ወጻኢ ባንኪ ብምኽፋት ቁጠባውን ፖለቲካውን ህይወት ሶማልያ ከም ዝተቖጻጸረት እቲ ትንታነ ኣረጋጊጹ። እዚ ዝምድና ናይ ግብረ ሰናይ ዘይኮነስ ንሶማል ጸጥታ መሰረት ልምዓትን ምሃብ እዩ። መለሳ ድማ ቱርኪ ናብ ገማግም ባሕሪ ወተሃደራዊ ሓገዝን ካብ ቁጽጽር ኔቶ ወጻኢ ፈተነታት ሚሳይላትን ወተሃደራዊ ቴክኖሎጂን ኣብ ሶማልያ ከተካይድ እትኽእለሉ መሬትን ባይታን ረኺባ ከም ዘላ እቲ ጸብጻብ ኣመልኪቱ ኣሎ። ኣብ ቀይሕ ባሕርን ወሽመጥ ዓደንን ዘሎ ሚዛን ሓይሊ ዝቕይር ዘሎ ንጥፈታት ሑቲ ወይ ድማ ኢራን ጥራይ ዘይኮነ፣ ቱርኪ ኣብ ሶማልያ ትሃንጾ ዘላ ካልኣይ ስትራቴጂካዊ መሬት እውን ምዃኑ ተገሊጹ ኣሎ። ብኣንጻሩ እቲ ትንታነ ነታ ድልዱል ዲሞክራሲያዊ ትካላት ሃኒጸን ሉዓላውነታ ዝድግፋ ናጻ ሶማሊላንድ ዘይከምታ ንቱርኪ ሉዓላውነታ ዝሸጠት ወይ ድማ ዝተኻረየት ሶማልያ እታ እንኮ ኣማራጺ ምዃና የመልክት። እስራኤላውያን ነቲ ኩነታት ብቐረባ ትከታተሎ ከም ዘላን ህላወ ቱርኪ ኣብ ሶማልያ ከም ሓደጋ ብምቑጻር ወደብ ሶማሊላንድ በርበራ ድማ ከም ወሳኒ ኣማራጺ ዞባዊ ሚዛን ንምሕላው ትንቀሳቐሰሉ ከም ዘላ እዩ ተገሊጹ። እዚ ኣገዳሲ ምምጻእ ቱርኪ ናብ ቀርኒ ኣፍሪቃ እስራኤል ብኸቢድ እዩ ኣስጊእዋ ዘሎ። እስራኤል ድማ ንሶማልያ ብዛዕባ ስርሒታት ቱርኪ ንመጀመርታ ግዘ ኣጠንቂቓታ እያ። ኣብ ውሽጢ መንግስቲ እስራኤል ላዕለዋይ ኣማኻሪ ሻይ ጋል፣ ሶማልያ ሕጂ ቱርኪ ርኡይ ጽልዋ ዘለዋን ታይፋን ሚሳይላታ ትፍትነሉ ከም ዘላን ድሕሪ ምግላጽ፣ እስራኤል ንሶማልያ መጠንቀቕታ ሂባታ ኣላ። ምክትል ዳይሬክተር ርክባት ወጻኢ እስራኤል ነበር ኮይኑ እውን ዘገልገለ ሻይ ጋል፣ ሶማልያ ካብ ኢራን ኣይትርሕቕን እያ ብምባል ንኣንካራ መልእኽቲ ኣመሓላሊፉ። እስራኤል ኣብ መወዳእታ ክሳብ ዘይትወቅዕ ንነዊሕ ኑክሌራዊ መደብ ኢራን ፈጺማ ከም ዘይትሃርም ይእመን ከም ዝነበረ ኣዘኻኺሩ። እንተኾነ ግና እስራኤል ብኸቢድ ከም ዘዕነየታ ይፍለጥ። ኣዒንቲ ኢየሩሳሌም ከም ዝተኸፈታ ብምግላጽ፣ ቱርኪ ብድሕሪ ኣብ ሶማልያ ብኣሽሓት ዝቑጸሩ ወተሃደራት ዝስልጥኑ ወተሃደራዊ መዓስከር ከም ዘለዋ ድማ ሓቢሩ። ሻይ ጋል እዚ ግምታዊ ዘይኮነስ ብጭቡጥ ዝፍጸም ዘሎ ነገር ምዃኑ ኣስሚሩሉ። ግሪኽን እስራኤልን ቱርኪ ኣብ ውሽጢ ሶማልያ ኣብ እተካይዶ ዝኾነ ይኹን ፈተነ ሚሳይል ምክትታልን ስለያዊ ምእካብን ይውስኻ ከም ዘለዋ፣ ስለያዊ ሓበሬታት ምእካብ ይቕጽላ ከም ዘለዋ እቲ ሓበሬታ ኣመልኪቱ። እዚ ካብ እስራኤል ዝመጸ መግለጺ፣ ቱርኪ ንቀዳማይ ሚኒስትር ቤንያሚን ኔታንያሁ ካልኦት 36 ላዕለዎት ሰበ ስልጣን እስራኤልን ብዛዕባ ኲናት ጋዛ ኣንጻር ሓማስ ናይ ማእሰርቲ ትእዛዝ ድሕሪ ምውጽኣ ድሕሪ ሰለስተ ሰሙን እዩ። ዩጋንዳ ስደተኛት ምቕባል ደው ኣቢላ። ዩጋንዳ ካብ ኢትዮጵያ፣ ሶማልያን ኤርትራን ሓደሽቲ ስደተኛት ምቕባል ከም ዘቋረጸት ኣፍሊጣ። ንስዒቡ ኣህጉራዊ ትካል ሰብኣዊ መሰላት ስደተኛት ኢንተርናሽናል እታ ሃገር ስደተኛት ምቕባል ደው ክተብል ዝወሰደቶ ውሳነ ከቢድ ስጉምቲ ከም ዝኾነ ኮኒኑ። ብዜግነት ጥራይ ዝተመስረተ ዕቑባ ምኽልካል ኣህጉራዊ ሕጊ ስደተኛት ዝጥሕስ እዩ። እቲ ሓድሽ ገደብ ነዞም ስደተኛት ኣብ ሕጋዊ ዕንክሊል ብምእታው ንዝያዳ ምዝመዛን ገሰትን ዘቃልዖም እዩ ኢሉ። እዚ ውሳነ ኣንጻር እቲ ኡጋንዳ ስደተኛት ናይ ምቕባል ዘኹርዕ ልምዳ ዝጻረር ከም ዝኾነ እውን ኣስሚሩሉ። ዩጋንዳ ንዝወሃብ ዝነበረ ሓገዛት ብርቱዕ ምቁራጽ ፋይናንስ ንስርዓተ ዕቑባ ከም ዝጻረሮ ኣሚኑ ኣሎ። ብፍላይ ኣሜሪካ ሓተቲ ዕቑባ ናብ ኡጋንዳ ንምልኣኽ ስምምዕ ከም ዝፈረመት፣ እንተኾነ ግና ናይ ገዛእ ርእሳ ሓገዝ ከም ዝነከየትን እዚ ድማ ነቲ ጸገም ከም ዘጋደዶን እቲ ትካል ኣመልኪቱ። ንዓመታት ንኡጋንዳ ከወድሱ ዝጸንሑ መንግስታት ለገስቲ፣ ሕጂ ኡጋንዳ ንስደተኛት ንኣአንገድቲ ማሕበረሰባትን ዝጭበጥ ደገፍ ብምሃብ መብጽዓታቶም ብምድጋፍ ፋይናንሳዊ ጸገማት ከተቃልል ይጽውዑ ከም ዘለዉ ተሓቢሩ ኣሎ። ኣብዚ ሕዚ እዋን ኡጋንዳ ብርክት ዝበሉ ኢትዮጵያውያንን ኤርትራውያንን ከምኡውን ሶማልያውያን፣ ሱዳናውያን ስደተኛት ተእንግድ ዘላ ኮይና፣ ብዙሓት ኢትዮጵያውያን እውን ኣብ ኡጋንዳ ሰፊሮም ይርከቡ። ስደተኛት ኡጋንዳ ብጽቡቕ ኣቀባብላ ስደተኛት ንመጻኢ ምግዓዝን እተመርጸት ሃገር እያ። እንተኾነ እቲ ሕዚ ካብ ኢትዮጵያ፣ ኤርትራን ሶማልያን ዝመጹ ስደተኛት መሰል ክትኽልክል ወሲና ኣላ። መንግስቲ ኤርትራ ብዘይተለመደ መልክዑ ንዓሰርታት ዝቑጸሩ ናይ ብዙሓት ዓመታት እሱራት ፈቲሑ። መንግስቲ ኤርትራ ንሓያሎ ዓመታት ቀይድዎም ዝጸንሐ 98 ኣመንቲ ከም ዝፈትሐ ተገሊጹ ኣሎ። ኣብ ኤርትራ ንነዊሕ እዋን ኣብ ቀይዲ ዝጸንሑ 98 ሰዓብቲ ዝተኣገዳ ኣብያተ ክርስቲያናት ከም ዝተፈትሑ ኣብ ውሽጥን ወጻእን ዝርከቡ ፍልፍላት ገሊጾም። ካብቶም ብሓሙስ ብዋሕስ ዝተፈትሑ 36 ኣመንቲ እተን 20 ደቂ ኣንስትዮ ምዃነን ኣብ ኣስመራን ኣብ ወጻኢ ዝርከቡ ቤተሰብን ገሊጾም ኣለዉ። ሓያሎ ካብቶም ዝተፈትሑ እሱራት ንኣስታት ሓሙሽተ ዓመት ኣብቲ ጽኑዕ ቤት ማእሰርቲ ማይ ስርዋ ብዘይ ዝኾነ ይኹን ሕጋዊ ክስን ንቡር መስርሕ ቤት ፍርድን ተቐይዶም ዝጸንሑ እዮም። ትማሊ እውን 17 ሰባት ካብ ቀይዲ ከም ዝተፈትሑ እዩ ተሰሚዑ ዘሎ። መንግስቲ ኤርትራ ብዘይካዞም ዝተጠቐሱ እሱራት ብ3 ታሕሳስ ናይዚ ዓመት ንኣስታት ሰለስተ ዓመታት ብዘይ ፍርዲ ኣሲርዎም ዝጸንሐ 16 ደቂ ኣንስትዮ ዝርከቦም ካልኦት 26 ሰባት ከም ዝፈትሐ ተገሊጹ እዩ። ብዘይካዚ ብ18 ሕዳር ኣብ ከተማ ከረን ካብ ዝርከብ ቤት ማእሰርቲ ሰለስተ ደቂ ኣንስትዮ ዝርከቦም 19 ሰባት ከም ዝተፈትሑ ምንጭታት ገሊጾም ኣለዉ። መንግስቲ ኣብ 2002 ወግዓዊ ኣፍልጦ ዝሃበን እምነታት ኦርቶዶክስ ተዋህዶ፣ ካቶሊክ፣ ወንጌላዊት፣ ሉተራዊትን ሱኒ እስልምናን ኮይነን ብዙሓት ሰዓብቲ ናይተን ካልኦት ዝተኣገዳ እምነታት ኣብ ቀይዲ ከም ዝርከቡ ተሓለቕቲ ሰብኣዊ መሰላት ይገልጹ። ሓያሎ ካብ መራሕቲ እተን ዝተኣገዳ ኣብያተ ክርስቲያናት እውን ንኣስታት ክልተ ዓሰርታት ዓመታት ብዘይ ዝኾነ ፍርዳዊ መስርሕ ተሰዊሮም ከም ዘለዉ ጸብጻባት ናይቶም ብተደጋጋሚ ፍትሒ ክረጋገጽ ጻውዒት ዝገብሩ ሓያሎ ተጣበቕቲ ሰብኣዊ መሰላት ዘመልክት እዩ። ብዘይካዚ ብርክት ዝበሉ ናይ ኦርቶዶክሳዊት ተዋህዶ ቤተ ክርስቲያን ኣቕሽሽትን መራሕቲ ሃይማኖትን ኣብ ቀይዲ ከም ዝርከቡ ብቐጻሊ ክንገር ጸኒሑ እዩ። መንግስቲ ኤርትራ ካብ ጽባሕ ናጽነት ኣትሒዙ ኣብ ዝተፈላለዩ እዋናት መምሃራን ናይተን ብመዓሃድ ዝፍለጣ ብሃይማኖት ምስልምና ዝመሓደራ ኣብያተ ትምህርቲ ኣብ ቀይዲ ከም ዘእተዎምን ክሳብ ሕዚ ሃለዋቶም ከም ዘይፍለጥን ጸብጻባት የመልክቱ። ኩሎም እቶም ብሽም ጅሃዳዊ ምንቅስቓስ ከም ዝተቐየዱ ዝንገረሎም ግዳያት ክሳብ ሎሚ ወግዓዊ ክሲ ከም ዘይቀረበሎም፣ ኣብ ዝኾነ ናጻ መጋባእያ ቤት ፍርዲ ከም ዘይቀረቡ እውን ይፍለጥ። ሕቡራት ሃገራት ዝርከብዎም ጉጅለታት ተሓለቕቲ ሰብኣዊ መሰላት፣ መንግስቲ ኤርትራ ነቶም ብዘይወግዓዊ ክስን ፍርድን ኣብ ቀይዲ ዘእተዎም ናይ እምነት፣ ሕልናን ፖለቲካዊ እሱራትን ክፈትሖም ክጽውዑ ጸኒሖም እዮም። እንተኾነ መንግስቲ ኤርትራ ንኩሎም እቲ ዝቐርበሉ ሃይማኖታዊ ክስታት ኤርትራ መሰል ናይ ሃይማኖታት እተኽብር ሃገር ምዃና ብምግላጽ ይከላኸል። ክሳብ ሕዚ ከዓ ስድራ ቤታት ግዳያትን ተጣበቕቲ ሰብኣዊ መሰላትን ኩሎም እቶም ብመንግስቲ ኤርትራ ተቐይዶም ዝርከቡ እሱራት ግቡእ ክሲ ቀሪብሎም ብንቡር ሕጋዊ መስርሕ ኣብ ቤት ፍርዲ ክረአን ዝግብኦም ካሕሳ ተዋሂቦም ክፍትሑን እዮም ዝጽውዑ። መንግስቲ ኤርትራ ግን ነቶም ብዘይሕጋዊ መስርሕ ቀይድዎም ዘሎ እሱራት ብዝምልከት ዝሃቦ ሓበሬታ የለን።